እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ፍልስፍና ዘተኮረ ክኸውን እዩ። ንሓደ ካብ ዓበይቲ ፍልስፍናታት ናይ ዓለም ዝኾነ ድማ ምዕራባዊ ፍልስፍና ዝብል ክንድህስስ ኢና። ነዛ መጽሓፍ እዚኣ ዘሰናድአ ድማ ሙሴ ገብረትንሳኤ እዩ። ሙሴ ገብረትንሳኤ ብዘይካ እዛ መጽሓፍ እዚኣ ነዊሕ ዓመታት ኣብ ስነ ጽሑፍ፣ ኣብ ታሪኽ ኣተኪሩ ክሰርሕ ዝጸንሐ እዩ። ከም ዝፍለጥ ድማ ዝተፈላለየ ምስ ታሪኻዊ ኣጋጣሚታት፣ ጽምብላትን ዓበይቲ ሰነዳዊ ፊልምታት ወይ ድማ ሰነዳዊ ትሕዝቶ ዘለዎም ናይ ታሪኽ መጽሓፍቲ ይኹን ናይ ታሪኽ ፊልምታት እውን ኣብ ምስንዳእ ጸኒሑ እዩ። ብኣገልግሎት ቴሌቪዥን ኤርትራ ዝቐረባ ስርሓት እውን ነይረን እየን። ስርሒት ሓመድበ፣ ስርሒት መድፍዕ፣ ተርጊ ዓዲ ዒለ፣ ሳሕል መቓብር ጸላእቲ፣ ጉያ ጉያ ዋልያ ናብ መጋርያ፣ ውግእ ክልተ ቅነን ካልኦት እውን ኣሎ። ብዘይካዚ ድማ ብመልክዕ መጽሓፍቲ ተኣኪበን ዝተሰናድኣ ጉዋታ ዘይተሰቕለት ባንዴራ፣ ውዕሎ ቦጦሎኒ ሓደ፣ እቲ ጅግና ኮማንዶ፣ ከውሒ ማርያን ካልኦትን ዝብላ ይርከብኦ ማለት እዩ። ብዘይካዚ ድማ ካብቶም ብዕቱብ ናብ ታሪኽ ኣተኪሮም ዝሰርሑ ዘለዉ እዩ። ብዘይካዚ ድማ ኣብ ታሪኽ ብረታዊ ቃልሲ ካብ ግዜ 1978፣ ካብ 1978 ካብ ዝተሰለፈሉ እዋን ኣትሒዙ ሓደ ካብቶም ብምንባብ ዝፍለጥ እዩ። ዝተፈላለዩ ትርጉማትን ናይ ሩስያ ጽሑፋትን ካልኦት ዛንታታትን ብምንባብ ድማ ዝንባሌኡን ፍቕሩን ዝገልጽ ዝነበረ እዩ። ኣብዚ ሎሚ እንዛረበሉ ኣርእስቲ ግን ኣብ 2017 ዝተሓትመት መጽሓፍ ታሪኽ ምዕራባዊ ፍልስፍና ዝብል ክትከውን እያ። እዛ መጽሓፍ እዚኣ 357 ገጻት ዘለዋ ዓባይ መጽሓፍ እያ። እቲ ዝገርም እውን ካብ እቶም ቀዳሞት ምዕራባውያን ፈላስፋታት ክሳብ እዚ ዘለናዮ ናይ መወዳእታ 20 ክፍለ ዘመን ይኹን መጀመርያ 21 ክፍለ ዘመን ዘሎ ኣተሓሳስባታትን ፍልስፍናታትን ኣብዛ መጽሓፍ እዚ ኣካቲትዎ ኣሎ። ነዛ መጽሓፍ እዚኣ ንምስናዳእ ብዘይካተን ጠቒስወን ዘሎ ልዕሊ 20 ዝኾና መጽሓፍቲ ካልኦት ጽሑፋት እውን ተወኪሱን ኣሰናዲእዋ ማለት እዩ። ነዛ መጽሓፍ እውን ዳርጋ ብዝተራዕመ መገዲ፣ ማለት ብቕልል ዝበለ ኩሉ ሰብ ክርድኦ ብዝኽእል መገዲ እዩ ኣሰናዲእዋ። ምክትታልኩም ብምዕዳም ናብ መደብና ንሰግር ከለና፣ ምናልባት ሙሴ፣ ኩሉ ግዜ ህይወት ክትፈልጥ፣ ምንባር ከተስተማቕር እንተ ደኣ ኮንካ፣ ክውንነታዊ ዝኾነ ሓቅታት ንኽትርዳእ፣ ግንዛበታትካ ከተዕሙቕ እዩ እቲ ፍልስፍና ዘገድስ ዝብል መጎት ኣሎ። ግን በቲ ልክዕ ሸነኹ ፍልስፍና እንታይ ማለት እዩ? ሕራይ፣ መጀመርያ ንዝተገብረለይ ዕድመ ኣዝየ እየ ዘመስግን። ቀጺለ ፍልስፍና ክንብል ከለና እንታይ ማለት እዩ? ወይ ፍልስፍና እንታይ እዩ እንተ ደኣ ኢልና፣ ፍልስፍና ሓፈሻዊ ወይ መሰረታዊ ግድላት ወይ መሰረታዊ ጸገማት ዓለምና ንምፍታሕ እንጥቀመሉ ወይ ዘገልግለና ናይ መጽናዕትን ምርምርን ብልሓት እዩ። ስለዚ ፍልስፍና መገዲ ናይ ህይወት እዩ ክንብሎ ንኽእል ማለት እዩ። ፍልስፍና ብሓፈሻ እቲ ዳይናሚካዊ ትሕዝቶ እዩ ነይርዎ። ኣብ በብእዋኑ እናማዕበለ ዝመጸ እዩ። ጥር ኢሉ ኣብ ሓደ ደረጃ ዝበጽሐ ኣይኮነን። ስለዚ ምስ ምዕባለ ኸኣ ንህላወ ተፈጥሮ፣ ሕብረተሰብ፣ እንተላይ ኣተሓሳስባ ወዲ ሰብ ዘለዎም ርክባት ዘጽንዕ ናይ ፍልጠት ምድብ እዩ እውን ክንብሎ ንኽእል ማለት እዩ። ስለዚ ብሓፈሻ ፍልስፍና ኩልና ከም ንፈልጦ ኣብ ዘመነ ግልያነት እዩ ተወሊዱ። ብፍላይ ከኣ ኣብ ከም በዓል ጥንታዊት ህንዲ፣ ቻይና፣ ግሪኽ እዩ። ብቐንዱ እቲ ምዕራባዊ ፍልስፍና ንብሎ ግን ግሪኽ እዩ መበቆሉ። እቲ ሽም እውን ፍልስፍና እውን ዳርጋ ምስኡ ተተሓሒዙ ዝመጸ እዩ። ፊሎሶፊያ እንድሕር ኢልናስ ፍቕሪ ልቦና ማለት እዩ። ፈላስፋ ተኢልና ከዓ ፈታዊ ልቦና ማለት እዩ። ስለዚ ብቐንዱ ከዓ እዚ መፅሓፍ ነቲ ታሪኽ ምዕራባዊ ፍልስፍና እዩ ክስታይ ዝገብር ማለት እዩ። ስለምንታይ እዩ ነዚ ምርጫ ኣካይድካ ወይ ድማ ስለምንታይ ታሪኽ ምዕራባዊ ፍልስፍና መሪፅካ? ብሓፈሻ ቅድሚኡ፣ ቅድሚ ናብ እቲ ታሪኽ ምዕራባዊ ፍልስፍና ስለምንታይ መሪፅና እውን፣ ገለ ብዛዕባቶም ዓውድታት ዋላ ንእሽተይ ክጠቅስ። ፍልስፍና ብዙሓት ዓውድታት እዮም ዘለውዎ። እቶም ዓውድታት ከም ሜታፊዚክስ ንበሎም፣ ሎጂክ፣ ፖለቲካዊ ፍልስፍና ንብሎም፣ ስነ ምግባር፣ ስነ ጽባቐ፣ ካልእ ዝብሉ ኩሎም እዚኣቶም እቶም ኣገደስቲ ናይ ፍልስፍና ጨናፍር እዮም ማለት እዩ። ስለዚ ኣብ ሓደ ፍልስፍና ክትኣቱ ከለኻ ስቕ ኢልካ ብሃውሪ ብኻልእ ትዛረቦ ነገር ኣይኮነን። ናቶም ስርዓት ኣለዎም። እዚ ስርዓት እዚ ብዝሓሸ ዝተወደበን ኣብ ነዊሕ መስርሕ ከኣ ከም መምሃሪ ኮይኑ ከገልግል ዝጸንሐ ዳርጋ ኣብ ታሪኽ ምዕራብ እዩ። ምዕራባውያን እዮም ነዚ ብዝያዳ ታሽሙ ገይሮሞ። ብሓፈሽኡ ግን ዓለምና ሲ እዚ ምዕራባዊ ፍልስፍና ጥራይ ኣይኮነን እቲ ፍልስፍና ዘሎ፣ ብዙሓት ፍልስፍናታት እያ ሓቂፋ ዘላ። ሓደ እቲ ምብራቓዊ ፍልስፍና ንብሎ ኣሎ። ብሓፈሻ ናይ በዓል ባቢሎን፣ ኮንፊሽያኒዝም፣ ቡድሂዝም፣ ናይ ጃፓን፣ ናይ ካልእ ካልእ ብዙሓት ዓይነት ፍልስፍናታት ኣለዉ። ብዓቢኡ እውን ገና ብዙሕ ዕዮ ዝሓትት ዘሎ፣ ከቢድ ዕዮ ዝሓትት ዘሎ እዚ ኣፍሪቃዊ ፍልስፍና ኣሎ። ብዙሕ መቐረትን ጣዕምን ከም ዘለዎ ዝእመነሉ፣ ግን ብዙሕ ስለ ዘይተሰርሓሉ፣ ብዙሕ እውን እናተቐንጠጠ፣ እናተጨውየ፣ ኣብ ካልእ ዓለም ክኸይድ ስለ ዝጸንሐ፣ ብሕጂ እውን ክስርሓሉ ትጽቢት ዝግበረሉ ኸኣ ኣፍሪቃዊ ፍልስፍና እውን ኣሎ ማለት እዩ። ስለዚ ታሪኽ ምዕራባዊ ፍልስፍና ግን ከም ሰረተ እምነት፣ ከም ውዱእ ሰረተ እምነት ኮይኑ ዝሓሸ ኣቀራርባን ንሕና እውን ክንመሃረሉ ንኽእል። ኣብ ዓለም እውን ኣብ ዝኾነ ሎሚ ኣብ ዝኾነ ዩኒቨርሲታት ይኹን ናይ ኮሌጃት መምሃሪ ኮይኑ ዘገልግል ዘሎ ታሪኽ ምዕራባዊ ፍልስፍና ስለ ዝኾነ ብኡ እቲ ምርጫ ተወሲዱ ማለት እዩ። እወ። ካብኡ ተበጊስካ ግን ታሪኽ ኣፍሪቃዊ ፍልስፍና እውን ክስርሓሉ እዩ ማለት እዩ። ጽቡቕ። ምናልባት ሕጂ ኣብ ብዙሕ ኣጋጣሚታት ዓበይቲ ፈላስፋታት ንበሎም ጸሓፍቲ፣ እቲ ኣቐድም ኣቢልካ ዝጠቐስካዮ ዓረባዊ ፍልስፍናን ነዚ ኣፍሪቃዊ ፍልስፍናን መሰረት ናይዚ ግሪኻዊ ምዕባለ ወይ ድማ እቲ ፍልስፍንኦም እዩ ዝብል ምጉት እውን ኣሎ። ከም ዝጠቐስካዮ ግን ጻዕሪ የድሊ። እቲ ዕብለላ ስለ ዝዓብለለ ነቲ ዋንነት እውን ክኣልዮ ክኢሉ እዩ ዝብል ምጉት ኣሎ እዩ። ካልእ ግን ምስኡ ዝተኣሳሰር እንታይ እዩ? እቲ ታሪኽ ፈላስፋታትን ታሪኽ ህይወቶምን ምጽናዕ ንምንታይ እዩ ዘገድስ? ስለምንታይ ኢና ብዛዕባኦም ከንሓስብ? ኣገዳሲ እዩ። እቲ ምንጩ ክትፈልጥ ተኾንካ፣ ከመይ ኢሉ እዩ ተበጊሱ፣ ከመይ ኢሉ እዩ ማዕቢሉ፣ ኣመዓባብልኡ እንድሕር ዘይፈሊጥካ፣ ኩሉ ግዜ እቲ መንገዲ እውን ክትፈልጦ ኣይትኽእልን ኢኻ። ከም ዝበልናዮ፣ ፍልስፍና ንኣብነት ኣብ ግሪኽ ካብ ታለስ ጀሚሩ ክሳብ ሶቅራጥስ ዝነበረ እንድሕር ርኢናዮ፣ ብዙሓት ፍላስፋታት ነይሮም እዮም። ነይሮም። ከም በዓል ፓይታጎራስ፣ ከም በዓል ሄራቅሊተስ፣ ኣዝዮም ኣገደስቲ ሰባት ነይሮም እዮም። ኩሎም እዚኣቶም እቲ ናይ መጀመርያ ፍልስፍና ንብሎ ንኣብነት ሜታፊዚካዊ ሕቶታት እዮም ኣልዒሎም። እዚ ዓለምና ከመይ ኢሉ እዩ መጺኡ? እቶም ዓበይቲ ንጥረ ነገራት ዓለምና ከመይ ኢሎም እዮም? ምንጮም ካበይ እዩ? ንባዕሉ እዚ ሰብሲ ነየናይ ዕላማ እዩ ተፈጢሩ? ነየናይ ዕላማ እዩ ናብዚ ዓለም መጺኡ? ኣብ ዝብል እዩ እቲ ሓፈሻዊ ምርምራቶም ነይሩ። ስለዚ ካብኡ ተበጊሱ ሶቅራጥስ ከኣ ኣብ ልዕሊ ፍልስፍና ሓደ ሰውራ መስሪቱ ማለት እዩ። ንሕናስ ብዛዕባ ዓለም ከመይ ኢሉ መጺኡን ካልእን ጥራይ ዘይኮነ፣ ብዛዕባ ኣነባብራና እውን ከመይ ኢልና ኢና ንነብር፣ እንታይ ኢና ንሕና፣ እንተ ኣነ ዝፈልጦስ ዘይምፍላጠይ እዩ ዝብል መሰረታዊ ሕቶታት እናልዓለ ሓደ ተኣሽሙ ገይሩ ማለት እዩ። እቲ ናይ ግሪኽ ብሉይ ፍልስፍና ንብሎ፣ ከም በዓል ፕላቶ፣ ኣሪስቶትል ዝነበርዎ ግዜ ማለት እዩ። እቲ ወርቃዊ ዘመን ናይ ግሪኽ ንብሎ ማለት እዩ። ስለዚ እዞም ሰባት እዚኣቶም፣ እቲ ሽዑ ዝነበረ ኣተሓሳስባ ስጋ ሕጂ ንዓለምና እውን ይመርሕ ኣሎ። ናቶም ጌና ኣካታዒ ኣሎ፣ ጌና ንሳቶም ክስታይ ዝገበርዎ እዩ። ስለዚ ከምኡ እናበለ እዩ እቲ መድረኻት መጺኡ። ስለዚ ንዕኡ ምስ ተጸንዐ እዩ ኸኣ ጥር ኢልካ ዝተበጽሐ ኣይኮነን። ደረጃ ብደረጃ፣ መድረኽ ብመድረኽ መጺኡ ኣብዚ ደረጃ እዚ በጺሕና ዘለና። ስለዚ ኣገዳስነት ናይቶም ፍላስፋታት ወይ መን እንታይ ምስ በለ እዩ፣ እቲ ድሕሪኡ ዝመጸ ኸዓ እንታይ ዓይነት እዩ፣ ፈጠራ እዩ፣ ታሽሙ ገይሩ ተማላሊኡ ዝኸደ እዩ እምበር፣ እዚ ሕጂ በጺሕናዮ ዘለና ምዕባለ ኩሉ መሰረቱ ፍልስፍና እዩ። እቲ ዓውደ ፍልጠታት ምናልባት ኣብ ሓደ ተጠቓሊሉ ዝነበረ ምስ ምዕባለ ሳይንስ እናተኸፋፈለ እናተኸፋፈለ ብዙሓት ጨናፍር ሒዙ ሕጂ ይኸይድ ኣሎ። ግን ንኣብነት ኣብቲ መጀመርያ፣ ናይ መጀመርያ ፍልስፍና ንብሎስ ሜታፊዚክስ እዩ። ምኽንያቱ ሰብ ቅድሚኡ እውን ዋላ ሰብ ካብ እንስሳዊ ዓለም ናብ ሰባዊ ዓለም ክሰግር ከሎ ሲ ሕቶታቱ ዘለዓለስ ንሱ እዩ። ንመጀመርያ ዋላ ንዝኾነ ዓይነት እምነታት እዩ ነይሩ። ኣብ ፀሓይ፣ ኣብ ወርሒ፣ ኣብ ኣታኽልቲ፣ ኣብ ላም፣ ኣብ ገለ ገለ ንበሎ ዝተፈላለዩ እምነታት ነይሩ። ቅድሚ ፍልስፍናስ ክልተ ዓይነት እምነታት ነይሮም ንብሎም ኣለዉ። እዞም ኣኒሚዝም ወይ ስነ ፅውፅዋይ እውን ንብሎ። ስለዚ እዚኦም እዮም እቶም መሰረት ናይ ፍልስፍና እውን። ስለዚ እቲ መሰረታዊ ሕቶ፣ እዋ፣ ሜታፊዚካዊ ሕቶ ሲ ብኡ ጀሚሩ፣ ድሕሪኡ ከም ስነ ምግባር ዝኣመሰለ መፂኡ፣ ድሕሪኡ ፖለቲካዊ ፍልስፍና መፂኡ፣ መንግስቲ ምስ ተወልደ ኣብቲ ግዜ ጊልያነት እውን ከምኡ ሓደ ሕብረተሰብ እንታይ ዓይነት ስርዓት እዩ ዘድልዮ? መላኺ ስርዓት ድዩ ዘድልዮ? ዲሞክራሲያዊ ስርዓት ድዩ ዘድልዮ? ኣሪስቶክራሲ ድዩ፣ ዘውዳዊ ኣገዛዝኣ ድዩ ዘድልዮ? ንጉሳዊ ኣገዛዝኣ ድዩ ዘድልዮ? ገለ እናበለ በብእዋኑ ስጋዕ ሕጂ ኣካታዒ ሕቶታት ዘሎ እዩ። ገናሲ መሰረታዊ ግድላት እዮም ዘለዉ እቶም ዘይተፈትሑ ሕቶታት። ስለዚ እቲ ኣገዳስነት ናይ ፍልስፍና ኣብኡ እዩ። በብደረጅኡ ከዓ ኣብ በብመድረኹ ዝነበሩ ፍላስፋታት ከዓኒ ነናቶም ኣብዚ ዓውዲ እዚ ኣረኣእዮም እንዳገለፁ እናስፍሕዎን እናማዕበለን መፂኡ። ፅቡቅ። ክሳብ ሕጂ እቲ መልሲ ዘይተረኽቦ እቲ መሰረታዊ ነገር ህይወት እንታይ ማለት እዩ ዝብል። ህይወት እንታይ ማለት እዩ ዝብል ክሳብ ሕጂ እውን ዳርጋ እዞም ድሕሪ ዘመናውነት እንብሎም ፈላስፋታት ይኹኑ እዚ ዘለናዮ መድረኽ ዘመሓድርዎ ዘለዉ ቁጠባዊ ፍልስፍናታት እውን ንባዕሎም ሲ ንዕኡ ዝምልሱልካ እዮም። ሙሴ፣ ምናልባት ሕጂ እዛ መፅሓፍ ካብ መኣስ ኢኻ ጀሚርካያ? እቲ ርዑም ኣገባብ ዝተኸተልካዮ ኣሰራርሓ ኸ እንታይ ይመስል ነይሩ? ነዚ ከምዚ ዝኣመሰለ ዓቢ ስራሕ ክትፍጽም ከ ዝሓለፍካዮ መስርሓት እንታይ ይመስል ነይሩ? እቲ ቀንዲ እቲ ናይ ምፅሓፍ፣ ናይ ምንባብ ባህጊ፣ ናይ ምፅሓፍ ባህጊ ካብኡ እየ ክብሎ ዝኽእል። እቲ ኩሉ ግዜ እቲ ኣብ ውሽጠይ ዘሎ ሲ ንሱ እዩ። እቲ ተንብብ፣ ድሕሪኡ ካብኡ ተማሂርካ እንታይ ክኸውን ኣሎ፣ ኣብ መወዳእታ ከዓኒ ነቲ ካልእ ሰብ ከ እንታይ ካብቲ ኣነ ዝፈለጥኮስ እንታይ ከመሓላልፈሉ ኣለኒ፣ እንታይ ክህቦ ኣለኒ ኢልካ ኢኻ ትሓስብ። እዚ እቲ መበገሲ ናይቲ ምፅሓፍ። ቅድሚኡ ብዙሕ ዕድላት ኣይነበረን፣ ምስቲ ሓፈሻዊ ኣብ ሰራዊት ምንባር፣ ኣብ ካልእ ግን እቲ ናይ ምንባብ ኩሉ ግዜ ተኣሽሙ ነይሩ። ገለ ንናይ ምፅሓፍ ዕድል ኣብ ዝረኸብኩሉ ግን ብፍላይ እቲ ፍልስፍና ከዓ ኣዝዩ ይምስጠኒ ነይሩ። እቲ ሕቶታት ሓደ ሓደ እዋንሲ እቲ ንዓኻ ዘጨንቐካስ ኣብኡ ብዙሓት ፍላስፋታት ከዓኒ እንታይ እንዳበሉ እዮም መፂኦም፣ እንታይ እንዳበሉ እዮም ዝካትዑ ነይሮም፣ ከመይ እዩ ነይሩ? ንኣብነት ብዛዕባ እዛ ሜታፊዚካዊት ሕቶ እንድሕር መፂና ሲ ኣብቲ መጀመርያ ከምዚ ከምዚ ዝብሉ ነይሮም። ድሕሪኡ ከዓ ማእከላይ ዘመን ንኣብነት ብዛዕባ ህላወ ፈጣሪ ክረጋገፅ ይኽእል ዶ ዝብል ኣዝዩ ውዕውዕ ዝነበረሉ ዳርጋ ን1000 ዓመታት ሲ ኣካታዒ ሕቶታት። እቶም ክርስትያናውያን ኣቦታት እንታይ ኢሎም መልሲ ህቡ ነይሮም? ንሕና ብዛዕባ ህላወ ፈጣሪ ብእምነት ጥራይ ንቕበሎ ዘይኮነ እዝን እዝን መረጋገፂታት ኣለና። በንጻሩ ከዓ እቶም ኢኣማናውያን ከዓኒ ዘቕርብዎ ዝነበሩ ምጉት ናይ በዓል ካንት በሎ ናይ በዓል ሬነ ዴካርት ገለ እዚ ስሕበኒ ነይሩ ክሳይ። ስለዚ ኣዝዩ ኣገዳሲ እዩ እምበኣር እዚ ቀደም ከምዚ ሓደ ናይ ጭቕጭቕ ሕቶ ገለ ሜታፊዚካዊ ሕቶ ሲ ገለ ኢኻ ትብል፣ ግን ናይ ብሓቂ ከዓኒ ልቦና ዝፈቱ ሰብ ከዓ እንድሕር ክስታይ ገይርዎ ከስተማቕሮ ዝኽእል እዩ። እዚ ሲ ሰብ ርድኦ እምበኣር ስለ ዘየለ እዩ ዝብል እዩ። ዋላ እቲ ፖለቲካዊ ፍልስፍና ንባዕሉ ኣዝዩ ኣገዳሲ እዩ። በዓል ፕላቶ ዝነበሮ ኣረኣእያ ገለ፣ ፕላቶ ሕጂ ኣዝዩ ምሁር ፍላስፋ ገለ ትብሎ። ዲሞክራሲ ብዙሕ ኣገዳሲ ኣይኮነን ዝብል ኣጠማምታ ነይርዎ። ንሓደ ስርዓት፣ ሓደ ሕብረተሰብ ሲ ንኡ ከምኡ ክኸውን የብሉን ገለ። ኣሪስቶትል ንባዕሉ ካብ ጥማዕ ዲሞክራሲ፣ ካብ ጥማዕ መላኽነት ናይ ማእከላይ ደርቢ ኣገዛዝኣ ገለ ዝብል። ናይ በዓል ሆብስ ከምኡ። ኣብቲ ፖለቲካዊ ፍልስፍናስ እንታይ ኣረኣእያ ነይርዎም? ክሳብ እዚ ዘመናዊ ፍልስፍና በዓል ጆን ሎክ መጺኦም ነዚ ሰለስተ ዕኑድ ንብሎ፣ ፍርዳዊ፣ ፈጻሚ፣ ኣካላት ንብሎ ናይ መንግስቲ፣ ክሳብ ንሱ ዘምጽዎ፣ ክሳብቲ እንደገና ዲሞክራሲ ድሕሪ 2000 ዓመት ዝተበራበረሉ እንታይ ከም ዝነበረ ምስ ፈለጥካ፣ ዋእ፣ እምበኣር እዚ ሲ ገና ዘይተመለሰ ሕቶ እዩ ዘሎ ኢልካስ፣ እቲ ሓንጎልካ ንኽዓሙቕ፣ ውድዓዊ ኮንካ ንኽትሓስብ፣ ንኽትፈልጥ፣ እዚ ኩሉ 19 ክፍለ ዘመን ነበረ ፖለቲካዊ ጽላለ ንብሎ ናይ ስርዓተ ኣልቦነት ናይ ካልእ ከምዚ ሕጂ ከባቢና ንሪኦ ስኢልካ ፖለቲካዊ ጽላለታት ገለ እሱታት ብዙሕ ነገር እዩ ዝምህረካ። ስለዚ ኣብኣ ከለና ሙሴ። እዚ እምበኣር ክፈልጦ ኣለዎ እቲ ሰብ ኢልካ ኢኻ ሽዑ ትሓስብ። ጽቡቕ። እዚ ፖለቲካዊ ጽላልነት ወይ ድማ እዚ ተሃዋሲ መድረኽ ዝፈጥሮ ግን ዘይርግኣት ማለት ሲ ቅልውላው ፈጢርካ ምምሕዳር እውን ዝዓበየ ፍልስፍና ኢልና ኢና ንጠቕሶ እሞ እስከ ኣብአን ክንኣቱ እንታይ ማለት እዩ? ሕጂ እቲ መሰረታዊ ነገር ኣብዚ መጽሓፍ እውን ብዙሕ ጸቒጠሉ ዘለኹ እቲ ፖለቲካዊ ፍልስፍናን ታሪኽ ንባዕሉ ፍልስፍና ታሪኽ ዝብል ከዓ ንገዛእ ርእሱ ተጸቒጡሉ ኣሎ። ኣውራ ከዓ መንእሰያትና ክፈልጥዎ ኣለዎም ኢለ ዝሓሰብኩዎ እዩ። ዋላ እዚ ደሓር ናይ ፕራግማቲዝም ንብሎ ፍልስፍና ናይ ኣሜሪካ ንኣብነት ኣብ 19 ክፍለ ዘመን ካብ ኣሜሪካ ነቒሉ ድሕሪኡ ናብ በዓል ኤውሮጳ ገለ ዝተዘርግሐ ማለት እዩ። ፕራግማትነት ሕጂ እንታይ እዩ እንድሕር ኢልካሲ ረብሓን ሓቅን ሓደ እዮም። ስለዚ ረብሓ ዘለዎ ነገር ተኾይኑ ሓቂ እዩ። እንታይ እዩ ብዘየገድስ ነቲ ካልእ ፍትሓዊ ይኹን ኣይኹን ብዘየገድስ እሱ እዩ። ሕጂ ናይ ኣሜሪካ ገለ ሲ እንድሕር ናይ ብሓቂ ፍልስፍናኦም እንታይ ኢልካ ፈሊጥካዮ ሲ ሰብ እንታይ ዋዕ ኣብ ዘይፍትሓዊ ነገር ከመይ ኢሎም እዮም ገለ ኣይሓፍሩን ድዮም ከ ከምዚ ክብሉ ገለ መለ ገለ ክብል ይኽእል እዩ። ግን ፕራግማቲዝም እንድሕር ፈሊጥካዮ ግን እንታይ እዩ ዝብል ከመይ እዩ ዝብል ስለምንታይ እዮም ሕጂ ኣብ ኩሉ ብሓይሊ ጓዕፂፆም ድልየቶም ከተግብሩ ዝደልዩ ገለ እንድሕር ኢልካ ግን ነቲ ፍልስፍና ምስ ተረዳእካ እቲ ምስጢሩ ትረኽቦ ኢኻ። ስለዚ ንዕኡ ምስ ፈለጥካ ኢኻ ከዓ እንታይ ፍታሕ ክትገብር ከም ዘለካ እውን ትፈልጥ። እዚ ሕጂ ንውድዓዊ ንክትከውን ሰብ ኣፍልጦ ንክህልዎ ብዝያዳ ከዓ ኩሉ ሕጂ እቲ ዘሎ ፖለቲካዊ ኩነታት ኣብዚ መበል 20 ክፍለ ዘመን ዘሎ ሕጂ ኣብኡ ተጠቒሱ ኣሎ ኣብቲ መወዳእታ ማለት እዩ። ብዛዕባ ኩሉ እቲ ዘይቅዱስ ኪዳናት እውን ብዛዕባ ዓለማዊ ባንኪ ድዩ ብዛዕባ IMF ከመይ ገይሮም እዮም ንዓለም ዝቋፃፀርዎ ገለ ዝብል ብምሉእ እቲ ዝርዝራት ማለት እዩ። ኣነ ይዝከረኒ ኣብ ጋዜጣ እንዳፀሓፍና ከለና ህየሳ እቶም ኣብ 19 ናብ 20 ክፍለ ዘመን ዝነበሩ ዓበይቲ ሃየስትን ናቶም ፍልስፍናን ኢልና ብተደጋጋሚ ንፅሕፍ ነርና። ኣብኡ ካብ ንፅሕፈሉ ዝነበርና ናይ በዓል ኒቼ ነይሩ። ንኣብነት ሕጂ ኒቼ ንስነ ጥበብ ከመይ ገይሩ እዩ ዝሪኦ? ንባዕሎም ዴቪድ ሎጅ ንባዕሉ እቲ ናይ መበል 20 ክፍለ ዘመን እቲ ዝዓበየ ዕሙቕ ዝበለ ትንታነ ዝሃበሉ ንሱ እውን ከመይ ኢላ ምዕባለታት መፂኡ ንዝብል መሰረታዊ ሕቶ ስለምንታይ ስለ ንብል እዩ ዝብል። ሕጂ ኣመለኻኽታ ውልቀ ክኸውን ይኽእል እዩ፣ ግን ኣብ ምምሕባር ዘሎ ጠማምታን ኣብ ውልቃውነት ዘሎ ጠማምታን እውን ከም ዝፈላለ ይገልፁ እዮም። እሞ ስለምንታይ እዮም ሃየስቲ ንሓድሕዶም ዝተሃያዩ፣ እዞም ፈላስፋታት ንሓድሕዶም ዝተሃያየሱ? እሱ ንባዕሉ እቲ ፍልስፍና ኣብ ክርክርን ዝተሰረተ እዩ። እቲ ብቐንዱ እቲ ባህሪ ናይቲ ፍልስፍና ኣብ ኣተሓሳስባን እምነትን ዝተመርኮሰ ስለ ዝኾነ ኩሉ ግዜ ሓደ ናይ ናቱ እምነት ኣለዎ። እቲ ሓደ ዘምፅኦ ምኽንያታት ኣምፂኡ ነቲ ሓደ የፍርሶ ማለት እዩ። እዚ እቲ ሓቀኛ ቁኑዕ መገዲ እዚ እዩ ዝብል። ንኣብነት ኒቸ እንድሕር ኢልና ሲ ኒቸ ሓደ ካብቶም ብትምህርቲ ዝጸገቡ ዝሓሹ ናይ ዓለምና ፍላስፋታት ተባሂሉ ዝፍለጥ እዩ። ግን ደሓር ነቲ ናይ ኣብ 19 ክፍለ ዘመን ዝተኸስተ ናይ ሰራሕተኛታት ምንቅስቓስን ካልእን ካልእን ከኣኒ እዚስ ናይ ብሓቂ እውን ኣርዓዲ እዩ ነቲ ናይ ዓለም ኩነታት ገለ ዝብል ብኻልእ መንገዲ፣ ብሃይማኖታዊ መንገዲ፣ ብኻልእ ብኻልእ እውን ከተዘሓሕሎ ትኽእል ነገር እውን ኣይኮነን። ስለዚ ካልእ መላኺ መንገዲ ክፍጠር ክኽእል ኣለዎ ናብ ዝብል መጽናዕትታት ገለመለ ገይሩ፣ እዚ ደሓር ንፋሽስትነት ንኻልእ መሰረት ዝኾነ ኣተሓሳስባ እውን ኣምጺኡ ማለት እዩ። ናይ ኒቸ ዘንበቡ እዮም ደሓር እዞም ንፍልስፍና ፋሽዝም፣ ዋላ እቲ ካልእ ዝመጸ ማሕበርነት፣ ናዚነት፣ ሃገራዊ ማሕበርነት ገለመለ ዝብሉ ማለት እዩ። ስለዚ ከምኡ እዩ። ማርክሳውያን ቀለልቲ ነበሩን ንብምሉኡ ታሪኽ ሃይሶሞ። ካብ ታለስ ጀሚርካ ኣተሓሳስባ ዝነበረ ብምሉኡ ፍልስፍና፣ ታሪኽ ናይ ፍልስፍና ጥራይ ዘይኮነስ ፍልስፍና ናይ ታሪኽ እውን ኣሎ ሓደ ጨንፈር። ኣብኡ እትዮም ሕጂ መን እዩ ሓሳባዊ መን እዩ ነገራዊ ከይተረፈ ሓደ ብሓደ ፈላልዮሞም ማለት እዩ። ኣብ መወዳእታ ከዓ ዳራ እቲ ውድዓዊ እዩ ክትብሎ ትኽእል ነገራዊ ክስታይ እውን ኣንፂፎም የቕርቡልካ። ከይዶም ማለት እዩ። የማነ ጸጋም እዚኦም ገለ የብሉኻ። ጽቡቕ። ክንደይ ዓመት ወሲዳትልካ ሙሴ? ካልኣይ ሕታም እውን ኣሕቲምካዮ መስለኒ፣ 2017 ምስ ኣሕተምካዮ። እወ፣ መጀመርያ ምስቲ ዓቕሚ ገለ መለ፣ ድሓር ከኣ እቲ ሰብ ከመይ ይሪኦ እውን እቲ ፍልስፍና ገለ 1000 መጽሓፍ ኣሕቲመ ነይረ። ድሕሪኡ ግን ጽቡቕ ተቐባልነት፣ ብፍላይ ኣብ ሰራዊት ገለ መለ፣ ከምኡ ከኣ እቲ ፊድባክ ጽቡቕ ምስ መጸ፣ እምበኣር ከሕትማ ኣለኒ ደሓን እያ ኢለ 2000 ከኣ ወሲኸላ ማለት እዩ። ሕጂ ጽቡቕ ከኣ እቲ ሰብ ከኣ ዝያዳ ካብቲ መጀመርያ እውን ብቁሩብ እቲ ሓደ ምስ ረኣዮ፣ እቲ ሓደ ምስ ረኣዮ፣ "ዋ፣ እንታይ ደኣ እዩ ዝትሕዝቶ ናይዚ መጽሓፍ?" ገለገለ እናተባሃለ ሲ፣ ሕጂ ጽቡቕ ተኣሽሙ ገይሩ። ብግዜ፣ ነዊሕ ግዜ ወሲዱ እቲ ክስታይ። ፍልስፍና ከዓ ቀስ ኢልካ ረጊእካ ገለ ትገብሮ እዩ። ምስቲ ካልእ ሓደ ሓደ ታሪኽ ሓርነታዊ ቃልስና ገለ ኢለ ዝገብሮ መጽናዕቲ ጎኒ ጎድኒ እየ ዝሰርሖ ነይረ። ስለዚ ዳርጋ 10 ዓመት ወሲዱ ክትብሎ ትኽእል ኢኻ። እንታይ እዩ ዘድልየና? እንታይ እዩ ምስ ሕብረተሰብና ዝኸይድ? ፍልስፍና ኣዝዩ ሰፊሕ ኣምር እዩ። ግን እቲ ኣገዳሲ ገዳሲ መሪፀ ክስታይ ገይረዮ ማለት እዩ። ጽቡቕ። ብፍላይ እዚ ኣብ 17፣ ምዕራፍ 17 ዘሎ ነዚ ኩነት ወይ ድማ ነዚ መድረኽ ንኸተንብቦ ዝድርኽ እዩ። እንደገና ካብዚ ተበጊስካ እውን ንዝሓለፍካዮ መድረኻትን ጉዕዞታትን እውን ክትፍትሽ ትኽእል ኢኻ። ኣብ ሓደ ኣጋጣሚ ታሪኽ ሰውራ ኤርትራ እንተ ደኣ ርኢኻዮሲ፣ ናይ ገዛእ ርእሱ ዘይውዳእ ፍልስፍናታት ኣለዎ፣ ልዕሊ ኩሉ ኸዓ ሃገራውነት ዝብል ኣሎ። ሕጂ ንስኻ ብወገንካ ኸዓ ኣብቲ ምጽናዕ ታሪኽ ኣለኻ እሞ፣ ከመይ ክትገልጾ ትኽእል ብዓይኒ ፍልስፍና? እወ፣ ሕጂ እቲ ናይ 30 ዓመት ታሪኽ ሓርነታዊ ቃልስና ናይ ገዛእ ርእሱ ረዚን ክብርታት ኣለዎ። ቀሊል ዘይኮነ፣ ግን እሱ እውን ድሕረ ባይታ ኣለዎ። ንኣብነት ኣብ ህዝብና፣ ህዝቢ ኤርትራ ናይ ባህሊ ዓያይነት ዘለዎ ብዙሕ ዓይነት ክብርታት ሒዙ ዝመጸ እዩ። ብዙሕ ዘይተጸንዐ፣ ከም ዝበልናዮ እኮ ሕጂ ሓደ ክስታይ እውን ዝጀመርክዎ ኣሎ ብዛዕባ ታሪኽ ኣፍሪቃ ዝብል። ቀሊል ነገር ኣይኮነን። እዚ ከምዚ ንሰምዖ ኣብ ጎረባብትና ዝንገረና እዚ ናይ 3000 ዓመት ታሪኽ ገለ እውን ብዙሕ ካልእ ሓቅታት ኣለዎ። ኩሉ ካብ ደዓማት ጀሚርካ ንግስነት ኣኽሱም በሎ፣ ዮዲት ምስ መጸት፣ ዛጉዌ፣ ካልእ እናበልና ድሕሪኡ ዝነበረ ታሪኽ፣ ኣብ ማእከላይ ዘመን ዝነበረ ታሪኽ ናይዚ ህዝቢ እዚ ቀሊል ነገር ኣይኮነን። ስለዚ ኣብኡ ምስ መጻኻ ኢኻ ከዓ ትሪኦ ሽዑ ነዚ ዳሕረዋይ ክብርታትና እውን። ሰው ኢሉ ኣብ ሓደ እዋን ጥር ኢሉ ዝመጸ ኣይኮነን። ልዕሊ ኩሉ ከዓኒ እቲ ናይ 30 ዓመት ክብርታትና ከዓ ኣዝዩ ረዚን፣ ሕጂ እውን ዳርጋ ንኣፍሪቃ እውን ቅድሚ ሕጂ ብዛዕባ ፓን ኣፍሪካኒዝም ካልእ ካልእ ተባሂሉ ብዙሕ ዝዝረብ እዩ። ኣብ 30 ዓመት ብኻልእ ኣንግል እንድሕር ርኢኻዮ ግን ፓን ኣፍሪካኒዝም ሕጂ ኣበይ እቲ ተስፋ ዘሎ ገለ ተልካ ኣብ ቀርኒ ኣፍሪቃ ኢኻ ትመጽእ። ስለዚ ምስኡ ተኣሳሲርካ እንድሕር መርሚርካዮ፣ እቲ ክብርታትና፣ እቲ ፍልስፍናና፣ እቲ ባህልና፣ እቲ ካልእ ከዓኒ ኣዝዩ ሕልፍ ዝበለ፣ ምስዚ ሕጂ ክረኣዮ ከለኹ፣ ምስዚ ታሪኽ ምዕራባዊ ፍልስፍና ገለ እውን ስለ ዘይመጻናዮ ጥራይ እዩ እምበር፣ ፍልስፍና ናህና እንድሕር መጺና፣ ኣዝዩ ካልእ ነገር እዩ። ስለዚ ጥራይ ንተዓወተሉ በለና እምበር፣ ንዑ ኸዓ ተተሓሒዝናዮ ኣለና ማለት እዩ። ጽቡቕ። እስከ ምናልባት ኣብተን ዛንታታትካ እውን ገለ ክንተክፍ፣ እዘን ኣቐድም ኣቢለ ዝጠቐስኮን ነይረን ብመልክዕ ምሩጽ ወይ ድማ እኩብ ዛንታታት ዝቐረባ። ብዘይካ እዚ ድማ እታ ዝያዳ ዝዝክራ እታ መድፍዕ ሒዝካ ምስ መጻኻና እየ ዝያዳ ዝዝክሮ። ነዚ ንክትሰርሕ፣ ጎኒ ጎኑ ከዓ ምርምራት ከተካይድ፣ ጻዕርታት ሓተካ እዩ። ልዕሊ ኩሉ ግን ምሕደራ ግዜ። ግዜ ብፍልስፍና ከመይ እሞ ትብል፣ እተን ስራሓትካ ኸ ብኸመይ ተካውና? እስቲ ግዜ ኣዝዩ ወሳኒ እዩ። ኣብቲ መጽሓፍ እውን ተጠቒሱ ኣሎ። ግዜ እንድሕር ዘይትቋጻጸሮ፣ ግዜ ዘይተመሓድሮ ተኾንካ፣ ክትሰርሕ እውን ኣይትኽእልን ኢኻ። ዋላ እዞም ቀዳሞት ፍላስፋታት ሲ ኣብ ዘመነ ግልያነት፣ ሕጂ በዓል ፕላቶ፣ በዓል ኣሪስቶትል እንታይ እዩ እቲ ዝሕግዞም ነይሩ እንተኢልካ፣ ሙሉእ ዕዮ ናይ ካልእ ክስታይ በቶም ገላዩ ይስራሕ ነይሩ። እሶም ሙሉእ ግዜኦም ክስታይ ይገብሩ ነይሮም። ኣባና ከቢድ እዩ ኩሉ እቲ ናብራኻ እንዳኣለኻ፣ ናብራኻ እናካየድካ፣ በቲ እንታይ ገለመለ። ግን ኣነ ብዙሕ ሕጂ ኣብ ደገ ብዙሕ ሻሂ ምስታይ ገለመለ፣ ገለመለ፣ ሓይሽ እቲ ሻሂ ዝሰትየሉስ ምስ መጽሓፍ እዩ ዳርጋ። ኣብ ገዛይ ምጽሓፍ፣ ምንባብ፣ ገለ ግዜ ክህቦ እየ ዝፍትን። ኩሉ ግዜ ምሸት ምስ ከምኡ እየ ዘሕልፎ። ስለዚ ኣብኡ እየ ዘስተማቕሮ። እተን ውሱናት ግዜ ምስ ዝፈትዎም ሰባት ገለ ከዕልል ወይ ገለ ዘጥፍአን ግዜ ከ ኣለዋ። ግን ከቢድ ጻዕሪ ኢኻ ትገብር። ብፍላይ ሕጂ ከኣ እዚ ታሪኽ ሓርነታዊ ቃልስና ከኣኒ፣ ዋእ፣ ስቕ ኢልና ዲና ክስታይ ክንገብሮ? ሎምስ ክንሕዞ ኣለና፣ ብዕምቆት ክንሪኦ ኣለና፣ ገለመለ ዝብል ብዙሕ ግዜ እየ ዘጥፍኣሉ። ዳርጋ ሙሉእ ግዜይሲ ንዑ እየ ሂበዮ ዘለኹ። ጽቡቕ ዕድል ኣጋጣሚ ረኺበ ንኸምኡታት ክስታይ ክንገብር እውን ከነበርክት ኣለና ኢልካ ከኣ ስለ ትሓስብ፣ ነዚ መንእሰይና፣ ነዚ ሓድሽ ወለዶ ከኣ ዝያዳ ብኸመይ መገዲ ከነመሓላልፈሉ ንኽእል ከኣ ከምቲ ኩሉ ሰብ ንጽዕሮ ዘለና ጽዕር ኣለኹ ማለት እዩ። እሞ ዓወትካ ኢና ንምነ ሙሴ። እዚ ሎሚ ዘካየድናዮ ኣዝዩ ሓፈሻዊ መላለዪ ምስዛ መጽሓፍ ምስቲ ኣምራት ናይ ፍልስፍና ብዓብዩ ኣብዚ መጽሓፍ ተዘርዚሮም ንዘለዉ ላህመት ኢና ተንኪፍና ዘለና። ካልእ ግዜ ግን ኣብ ውሱናት ኣርእስቲ ብመጎታዊ ዓይኒ እናረኣና ክንዛተ ተስፋ ገብር። ስለቲ ምቕሉልን ሰፊሕን ሓበሬታኻ ኣዝየ የመስግነካ። የቐንየልና። ኣነ እውን የቐንየለይ። ዝኸበርኩም ተኸታተልትና፣ ንሎሚ ዘዳለናዮ መደብ በዚ ንዛዝም። ከም ሎሚ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቀነ።